سلام تعني هبلي كميت أنحو زخبركم تخطاتتي هابا ميديا كابا زخون يكون تعنتو نتابو مخوان ومناتن تقصات حابريتاتات كربالكم زتدالو هابا ميديا كتكتاتلو إن عدمكو إن أرولكم مدلوات بتقصون خباتكم نيشانلنا سبسكرايب بمقبار نايدو الملكت كتنخون لايكن شيرن بمقبار دما مدلواتنا نابكالوت نخباتكو كتقابرو نلابو حزين لوم عربي 10 طري كلتاشن 23 ناب زدالنا يوم زينا تاتكسكركم فلما أرئست زينا كسمعكم فولي حيلم حراك بكتما شرن كبابيان موصا مجماروم تغديتو سممعنا السلام بريتوريا تحتاتنتن فتحن كالرقاقت كم زقباء حبرة أوروبا تصويعو وعلى سممعنا السلام قال كابز حسبنا يوم قديمهم زتتكبروا قالو قال يوم دما زدنقويو قالو كبلو اي تقيتاتشو ردات زاريبهم زولون كالوت زيناتاتنا اللونا كسامو وداتا مدلواتنا كتكهاتو لنا بخبري يعدم حزي نابي زرزرم كسقركم فولي حيلم حراكا بكتما شرن داسلاسن كبابين كواتس كمستقبره تحابيرو BBC تقرنيا كام منستر مكلخال إثيوبيا رخيبيو بمبال أبا زرقحو حابريتا بمسرة أمونغو منغست إثيوبيا نحوحات نستبت حسم معنا السلام فولي حيلة محارات مال 4 طريق لتشن 15 عام تمرت تابع كتماشرن داسلاسن كبابيان كمستفنوة حابيرو منغست فيدرال نحوحات النتن خلت عمز صلح دماوي كينات دون مبال أبا زفرمو وعلى سم معنا السلام حيلتات تقراي عقوم كفتحن كابا سراويت مكلخال إثيوبيا وصا زلو حيلتات دما كابا تقراي تقليلهم كوصو تسمام عميوم فولي حيلم حراكا وكتما شرن داسلاسن توص مفنوتا استقبرلو خوينو افتسنا ساعات مفناو دمص في زغني مكتل إيتا ماجور شوم سراويت إثيوبيا جنرال أبيباو تادسه كمسترخبه BBC تقرنيا تصبصيبو ولا كوا فولي حيلم حرام وصا جميرون تتبهله أب مريت تقراي كم دلايوم زعندرو زلو عطوقات كجلا فانون سراويت إرتران كم زيوصون እዚ ድማ ናይ ሚድያ ጸወታን ናይ ምድንጋር ስራሕትን ከም ዝኾነ ይግለጽ ኣሎ ሰራዊት ኤርትራ ካብ ገለ ከተማታት ትግራይ ምውጻእ ጀሚሩ ዝብል ጸብጻብ ኳን ተነበረ ነዚ ንምርግጋጽ BBC ትግርኛ ኣብ ዝተፈላለዩ ከተማታት ትግራይ ምስ ነበርቲ ኣብ ዘካየዶ ቃለ መሕተት ሰራዊት ኤርትራ ካብ ትግራይ ከም ዘይወፀን እኳ ዳስ ግፍዕታቱ ቀጺሉሉ ከም ዘሎ ተሓቢሩ መንባሩ ይዝከር ሕዚ ዝወጹ ዘለዉ ሓበሬታታት ከም ዘመላኽትዎ ድማ نزحلفو كل التعمتات قبل الحزب تجري جبن جنسايد كفتسمو تصنحو حيلتها محرا كاب معرابن دوبن تجري كوتو منغستي إثيوبيا إزاز كم زم حلالفه يقلص الله سمم عنا السلام بريتوريا زي تقبلوا حيلتها محرا نأبي أحمد أمام إذني بمهاب من سراويت إرترا تلافينهم أمرت تجري أتيوم قبل الحزب تجري جفعتاتي فتسمو كم زلون بتسمم عنا السلام مسرت دما سراويت تجري عتقو أمريكابن كالوت نطفتات أبي زكايد اللي زلو كنتات እቶም ወረርቲ ሓይልታት ዘይምውጾም ማሕበረሰብ ዓለም ኣብ ልዕሊ መንግስቲ ኣብይ ጸቕጢ መፍጣሩ ዝዕቡ እዩ ድማ ሓይልታት ኣምሓራ ካብ መሬት ትግራይ ክወጹ ቀጢን ትእዛዝ ተዋሂብዎም ዘሎ ኣብዚ ሕዚ እዋን ብፍላይ ድማ ኣብ ከባቢ ሰሜን ምዕራብ ብርክት ዝበሉ ሓይሊ ሰራዊት ምክልኻል ኢትዮጵያን ፌደራል ፖሊስን ይራገፉ ከም ዘለውን ሰራዊት ኤርትራ እውን በዝሒ ዘለዎም ስራሕትን ኣጽዋራትን ናብ ትግራይ ይዋፍር ከም ዘሎን ምናልባት ድማ ራብዓይ ዙር ኩናት ከይውላዕ ስግኣት ብዙሓት ኮይኑ ይርከብ سممعنا سلام بريتوريا بزعبا قهسة سباوي مسلات حتاتنات كالرقاقت يقباء كبلا أمباسادرات جرمن فرنساين قليزن تمالينا بديساوا استوقعزا أمباسادر فرنساي كاترينا كولنن أمباسادر جرمن ألانيلا باير بوكن مثل على السبا سلطان إثيوبيا كان زيزتيع زي تفلاليا معنا زين علمنا ترتيبا أبي أحمد كم تدوموز زربوه مسكلتين أمباسادرات أبي قداي كلتياوي ركبوت إيتاوي زتا أكايدنان تبلون እተን ኣምባሳደራት ቀንዲ ናብ ኢትዮጵያ ዝመጻሉ ጉዳይ ድማ እቲ ስምምዕነት ሰላም ኣፈጻጽሙ ከመይ ይኸይድ ከም ዘሎን እንታይ ክስራሕ ከለዎ ዝብል ንምዝታይ ከም ዝኾነ ገሊጸን ኣለዋ እተን ኣምባሳደራት ንሕብረት ኣውሮፓ ወኪለን እውን ዝመጻ ከም ዝኾና ዝተገለጸ ኮይኑ ስምምዕነት ሰላም ምፍራሙ ጽቡቕ ክያዶ ከም ዝኾነ ዝንኣዳ ኮይነን ጉዳይ ተሓታትነት ግን ክዘናግዕሉ ዘይብሉ ነጥቢ እዩ ክብላ ኣስሚረናሉ መርበብ ሓበሬታ ፍራንስ 24 ከም ዝጸብጸቦ حبرت أوروبا أب تجري استفدسمة كم جبن كينات جبن أنكر سبعة ونص أمثلوا نجارات بجبوك فتحوه يتقلب مخنياتو دما يبل اتتأبساب
እዞም ጉዳያት ብትኩረት እንተዘይተራእዮም ስምምዕነት ሰላም ዝሳኽዕሉ መንገዲ የለን ይብል። ብኻልእ ገጽ ድማ እተን ኣምባሳደራት ትኩረት ሂበን ዝዘተያሉ ጉዳይ ሓይልታት ኤርትራን ሓይልታት ኣምሓራን ብቕልጡፍ መዓዝ ይወፁ ዝብል ኮይኑ ኣብዚ መንግስቲ ኢትዮጵያ ቁርጽ ዝበለ መልሲ ከፍልጥ ከም ዝግባእ ብዝርዝር ከም ዝዘተያ መርበብ ሓበሬታ ፍራንስ 24 ኣቃሊሑ። ብተወሳኺ እውን እተን ኣምባሳደራት ጉዳይ ሰብኣዊ ሓገዝ ብዝምልከት ሕብረት ኣውሮፓ ዝገብሮ ዘሎ ሓገዝ ኣብ ባይታ ይትግበር ከም ዘሎን ኣብ መኽዘን እኽሊ ኣዳማ እውን ዑደት ከም ዘካየዳ እውን ተሓቢሩ። መእሰሪ ሓሳብ ዑደት እተን ኣምባሳደራት እንትርአ ድማ ሕብረት ኣውሮፓ ምስ ኢትዮጵያ ዘለዋ ርክብ ከተጠናኽር ኮይና ጉዳይ ተሓታትነት ፍትሒ ክረክብ ከሎ ጥራሕ ከም ዝኾነ ተገሊጹ። ገለ ካብ ዝሓሰብናዮም ቀዲሞም ዝተተግበሩ ስምምዕነት ሰላም ኣለው፣ ገሊኦም ድማ ዝደንጎይና ገና ንጽበዮም ኣለና ክብል ኣይተ ጌታቸው ረዳ ተዛሪቡ። ኣይተ ጌታቸው ረዳ ምስ መርበብ ሓበሬታ ኣውራምባ ታይምስ ኣብ ጉዕዞ ስምምዕነት ሰላም መሰልን ረብሓን ህዝቢ ትግራይ ብዘረጋግጽ መልክዑ ንሰርሕ ኣለና ክብል ተዛሪቡ። እቲ ስምምዕነት ሰላም ዘለቕነት ክህልዎ ድማ ካባና ዝውሃቡ እንዳሃብና ካብኣቶም ዝህቡና ንቕበል ኢና ዘለና፣ በዚ ድማ ዘበረታትዕ ውፅኢት ረኺብና ኣለና ኢልና ንኣምን ይብል ኣይተ ጌታቸው። ብጉልበት ዝግበር ነገር የለን ተባሂሉ ናብ ስምምዕነት ሰላም ምብጽሑ ጽቡቕ ምዕባለ እዩ። ስለዚ ብኣና ወገን ዝተረኸበ ዕድል ንምጥቃም ብትኩረት ንሰርሕ ኣለና ክብል ሓቢሩ። ወታደራውን ፖለቲካውን ኣመራርሓ በብግዚኡ ንራኸብ ኢና ዝበለ ኣይተ ጌታቸው ኣብ ከይዲ ዘጋጥሙና ዘለዉ ጸገማት ድማ እንዳተዘራረብና ንምፍታሕ ጻዕርታት ንገብር ኣለና ክብል ኣረዲኡ። ንዝሓለፉ 2 ዓመታት ብኣማይት ኣሽሓት ዝቑጠሩ ሰባት ሞይቶም እዮም። ስለዚ ኣብ መንጎ ክልቲኡ ኣመራርሓ ብሓደ ግዜ ምትእምማን ክፍጠር ኣይኽእልን። ስለዚ ቀስ እናበልና ምትእምማን ክንፈጥር ድማ ንጽዕር ኢና ዘለና ክብል ተዛሪቡ። ኣትሌት ጉዳፍ ጸጋይ ናብ ትግራይ ኣብ ዝተጓዓዘትሉ እዋን ምስ ቤተሰባ ከም ዘይተረኸበት ተዛሪባ። ብፕሬዝደንት ፌደሬሽን ኣትሌቲክስ ኢትዮጵያ ደራርቱ ቱሉ ዝተመርሐ ጉጅለ ናብ ትግራይ መጓዓዙ ዝዝከር ኮይኑ ዕላማ እቲ ጉዕዞ ድማ ን2 ዓመት ምስ ስድሮኦም ተፈላለዮም ዝጸንሑ ተጋሩ ኣትሌታት ምስ ስድሮኦም ንምርኻብ ከም ዝኾነ ይፍለጥ። ካብቶም ተጓዓዝቲ ድማ ሻምፒዮን ኣትሌቲክስ ዓለም ዝኾነት ጉዳፍ ጸጋይ ሓንቲ እያ። ኩለን ኣትሌታት ምስ ስድሮኦም እንትረኸቡ ንሳ ግን ንወለዳ ከም ዘይረኸበቶምን ምክንያቱ ድማ ወለዳ ኣብ ከባቢ ዓድዋ ከም ዝነብሩን እቲ ከባቢ ድማ ብሓይልታት ጸለእቲ ዝተኸበበ ስለ ዝኾነ ምስ ስድራኣ ክትራኸብ ከም ዘይከኣለት ተዛሪባ። ዋላ እኳ ኣነ ምስ ወለደይ ኣይንራኸብ እቶም መሓዝተይ ምስ ወለዶም ብምርኻቦምን ኣነ እውን ምስ ህዝበይ ብምርኻበይን ሕጉስቲ እየ ክትብል ንኣዲስ ስታንዳርድ ተዛሪባ። ኣብ ከተማ መቐለ ኣብ ዝነበራ ጻንሒት ኣስታት 3 ሰዓታት ከም ዝነበረን ብድሕሪኡ ድማ ናብ ኣዲስ ኣበባ ከም ዝተመለሰትን ኣብቲ ዝነበራ ጻንሒት ግን ንወላዲኣ ብስልኪ ከም ዝረኸበቶም ጉዳፍ ትገልጽ። ጉዳፍ ንኣዲስ ስታንዳርድ ኣብ ዝሃበቶ ሓበሬታ ድማ በዓል ገዛ እውን ብሰንኪ ትግራዋይ ብምዃኑ ጥራሕ ኣብ ቤት ማእሰርቲ ተኣሲሩ ከም ዝነበረን ኣብቲ እዋን ድማ ሕማቕ ግዜ ከም ዘሕለፈት ትዛረብ። ፖለቲካዊ ምትእስሳር የብለይን ኣብ ገዛይ መጺኦም ነቲ ኣብ እዋን ልምምድ ብዙሕ ዘሰልጥነንን ዝድግፈንን በዓል ቤተይ ከኣስርዎ እዮም ዝብል ትጽቢት ኣይነበረንን ክትብል ዘሕለፈቶ ከቢድ እዋን ትዝክር። ኣትሌት ጉዳፍ ጸጋይ ኣብ 2021 ኣብ ሊቨን ብ1500 ሜትሮ ክብረ ወሰን ዓለም ከም ዝሰበረት እውን ይዝከር። መናእሰይ ትግራይ ብመንገዲ ኣየር ኢትዮጵያ ናብ ኣዲስ ኣበባ ከይጓዓዙ ዝኸልከለ ኣካል የለን ክብል ቢሮ ኮንስትራክሽን መንገድን መጓዓዝያን ትግራይ ኣፍሊጡ። ኣብ ጽባሕ ምጅማር በረራ ካብ ኣዲስ ኣበባ ናብ መቐለ መናእሰይ ትግራይ ብፍላይ ድማ ልዕሊ 16 ዓመትን ትሕቲ 65 ዓመትን ጉዕዞ ተኸልኪሎም ከም ዝጸንሑ ዝዝከር እዩ። ቢሮ ኮንስትራክሽን መንገድን መጓዓዝያን ክልል ትግራይ ካብ መቐለ ናብ ኣዲስ ኣበባ ግልጋሎት መጓዓዝያ ኣየር ንመናእሰይ ዝኸልከለ ኣካል የለን ከምኡ ዓይነት ኣሰራርሓ እውን የለን ክብል ሓቢሩ። ሓላፊት እቲ ቢሮ ወይዘሮ ኣልማዝ ገብረ ጻዲቅ እቲ ኩነታት ዝተፈጠረሉ ንነብሰ ጡር ንሕሙማትን ኣረጋውያንን ቅድሚያ ንምሃብ ዝተገበረ እዩ ክብላ ገሊፀን። መንገዲ ኣየር ኢትዮጵያ ብወገኑ ካብን ናብን ዝግበር በረራታት ትግራይ ተጠናኺሩ ይቕጽል ከም ዘሎን ኣብዚ ሕዚ እዋን ንዝቕጽል 1 ወርሒ ናብ መቐለ ዝግበር በረራ ትኬት ተሸይጡ ከም ዝተወደአ ሓቢሩ። እቲ ዛጊድ ዝተቆረጸ ትኬት ክሳብ ዝውዳእ ድማ እቲ በረርኡ ከም ዝቕጽልን ጠለብ ዓማዊል ብምርኣይ ድማ ቁጽሪ በረርኡ ክውስኽ ከም ዝኽእል እቲ መንገዲ ኣየር ኣፍሊጡ። ዛጊድ ካብ ኣዲስ ኣበባ ናብ ከተማ መቐለ ናይ ኣዲስ ኣበባ መለለይ መንነት ዘለዎ ይቆርጽ ከም ዘሎን ናይ ትግራይ መለለይ መንነት ዘለዎ ድማ ግልጋሎት ክወሃቦ ከም ዘይኽእል ይግለጽ ኣሎ።
ዝኸበርኩም ተኸታተልቲ ሃበ ሚድያ ንሎሚ ናባኹም ዘዳለናዮም ዜናታት እዚኣቶም ይመስሉ ነይሮም። ክሳብ መወዳእታ ምድለዋትና ስለ ዝተኸታተልኩምና ኣዝና ነመስግን። ሃበ ሚድያ ብሓባር እናዕብዮ ናታትኩም ሚድያ እዩ።